على تسلس عسران سلسن مقابيت كل تشحن عصر شوعاتنا متمرت مشت ساعات حد عاخلو ناباخم استدالو ما أدزينا ايتبي تقرنيا حيزنا لكم كريمنا لنا كمي تمسيو كمي تعورو كورات تملكتي مزيناتات جيتاتو علوم مساخم كسنحي سنة مكتال نكون لكم تمنيتنا عيو فلما حصرت زيناتات منقص فيدرال بكللات إرزات ولو سرعات محايش أواجات ديغوم بايتو كل تهزبي لو ميابزكا يدو مبال عسران كل تنسرو عقيبام منقص فيدرال بالعلي كللات إرزات ولو سرعاتنا مدنقاق زوز أما محايش أواج بممرمار أصديغوم اتي أواج كساب حزي أب سراح زنبر أواج قصري 359 إزبار شحن شعاتم 995 زم محايش انتخون أواج قصري شحن 373 إزبار كلتا شحن 10 شعاتن بمخوان بكلتا دمسة تأكبو بأبزح دمسي صديقو معبالك وطبا إثيوبيان مغصال عودي مقعزيا وصاني قد كز أوتالو كبلو منستر ترانسبورتن لوجيستيكسن دكتور على موسمي قليصام من محدار كتما أديس أباب تا كتما زلو ساقم مقعزيا زك الله حد مئتي زبناو بإلكتريك زنك أساقسا أبطوبسات بمنغستن والكشركنان ناب قلقالو تاتين أب سنسرعات رخكب تنتشكر كرتيز ترخبو توم منستر محدار أديس أباب قلقلو ترانسبورت بمسلات مرأي زخونة تقباري كايدا ليلوم بمخنيات مقعزيا مقدس طف جزا محصار كم زقبان تي من محدار بتعودي زلو صقم بزلاقنة المقراف بزحات سرحتي يسرح كم زلون تزاريبا بوليتيكاوي صقمات بحوار نفتاح زبل صاوعيت مراحل ترأي أبزنا لوط إيواني يكبلو حلافي زفر ركب حزبن علم لخن بارتي بالصقنا دكتور بيكيلا خوريسا قليصام دكتور بيكيلا خوريسا نايلوط منقسيز مسؤول شاع عمت بزملكت أبزم حلالف وملختي هاقراو لوطين زيغاتات ناب قدميت زمسن تساتفوهم كب زبلن مخانو قليصام كمون أب بوليتيكا بعلوانان قوانان زبل كفف الزغرية كم زخنا حبيرام تلوتي كله إثيوبياوي أب هاجراو قداي جبويو زبل حساب كم زمت أب مجلس أبوشت هاجر يخون أبوس عايزلو إثيوبياويان بوليتيكاوي سجمات زهاجر نمفتح الجامو من خواتو ساوعت زق أربلو كم زخناون أبريهم حزيونا بإثيوبيا زلو سبرات بوليتيكا نمسجان أبزجبر من قصاص مريح تساتفتين كخونوز تجبرت ساوعت أتي زعبي ساوعت يكبلو وسخم تزاريبهم أبستفلا عليها هاجراتنا أبوشت إثيوبيان زي نبرو بارتات بوليتيكا نابقدميت مسؤولو موداب بيرو مخفات كمون حسابو مناب حزبي مقراب زجمرلو اوان كم زخنا العلم زيد ما بتاريخ بوليتيكا إثيوبيا لعلوطي كم زخنا أملاقيتهم فند المعاد تشاينا أب إثيوبيا بزهن نصلو حدش بروجكت معرفو نفرتي كساتف كم زدلي مكتل بريزيدنتي تكال يو جويرو غليصام أمباسادر إثيوبيا بتشاينا تفرع دربو مستو مكتل بريزيدنت أب كلتا ومتحبار تنهاجرات بمدهاب تزاتيوم أمباسادر تفرع دربو بتي وان متحبار تنهاجرات متنخارن إنفستمنت مدنفعن كم زقبا غليصام أب إثيوبيا زهن نص حدش عالم لخ معرفو نفرتي حويسو أب إنفستمنت هولدينغز إثيوبيان إثيو تيليكومن بزملكت قلصا غيرهم يو جوروي بقدوم تيزة متحبار لمعتن هاجرات نمعباين حدش تعودتات متحبار نمفتارن كم زحق زابريهم تكالوم أبي إثيوبيا بزهن نص حدش بروجكت معرفو نفرتي كساتف كم زدليون أرقاقيتهم فرياتات لوط زخونو قزفتي لمعاتات بركنا برا حزبي محايشو كم زلو تقليصهم كان مقابيت كسام مقابيت بستقبرز توادد سراح ببخبابي استهانسو فرياتات لوط زخونو قزفتي لمعاتات بركنا برا حزبي محايشو كم زلو بارتي بلصقنا چنفر بيت صحفة أديس أبا قليصهم صباغ أديس أبا إثيوبيان يقيرو زلو توم قزفت سراحات لمعات كان مقابيت كسام مقابيت بستقبر موداد زي تمزقبو فرياتات لوط كم زخونو اتي بيت صحفة فليتو ببركوز ركبوا امرار حتات ابوتات هايمانوت عبيت عدي اكالات صدتان استفلاليو كفالات محبرسبن ابز حلفو ناي لوط عمتات اب اديس ابا زهانصو عبيتي سبتكورن بروجكتات لمعات عودت غيرهم اتي عودت نزعبي عوت توسخي من لعال مسنا زخل كم زخنم اتي بيت صحفة قليصو
ماد زينا اي تي في تقنيا مكتالكم تركبوا كبرات تخاتلتي مريسكم سلا تكتاتلونا انا مسكنكم حزبون مسانا صنحوا بزرزر نابز حرنا يم زيناتات كنسغرنا ممحياش شرفي وصاي كاب زغبر نابزي متن متحلالو شرف وصاي بهراو بانكي بكلته مئتاو كم زوسخه وانا محداريتي بانكي مامو مهرتو حبيرام اتي ممحياش وحزمت ان شرف وصاي نكوسخن قدمو زنبر حصرت نخقاللن كم زغبره تغليصو ادوما مارن زواددتو صبصب اباد دمقه ممحياش ممحداراوي شرف وصاي زكايده بهراو بانكي واغا تمن شرف وصاي ببانكتاتن عماويلومن مسرت موسان زغل سرعات ابي زحلف عمت حمله كل 2016 عام تمرت موسان يفلت تي ممحياش استرغاغعه تمن شرف وصاي كهلو ابي مقبارن اداغا ابي مرغغاعن زعلميو بمداي ازي ابي ايثيوبيا زصنحه صقم حصرت شرف وصاي اناتم حايشه يمص ملاو وانا غزاي بهراو بانكي مامو مهرتو زحبرو انتخونو ابي ممحدار شرف وصاي زرعايو غدلتات نمرام يسرح ملاو حبيروم بهراي بانك كبانك سراس فصمشكا بهراو بانكي مسرح مكايرت بانكتات اب حفشاو ممحدار شرف وصاء بزملكت ميت اكايديو ابز خيدي اب فصاصما زرعاي غدلتات نكرمون ممرحتات بزغبا انكفصمو ممر حوريديو بفلاي بانكتات زخفلو كوميشن كفليت غلغالوت تمጣጣኒ بمغبار شرف وصاء نزدليو ولق زفرات نكربو مرجدا تغيريو بهراوي بانكي ኢትዮጵያ اب كلته سمون سروعن تخاتاتالن زخونه ጨረታ መሸጣ شرف وصاي ካብ መጋቢት 23 2017 عام تمرت كم زجمر افليطوم የውጭ ምንዛሪ አቅርቦትን ለማሻሻልና ቀረብ شرف وصاء መምሕያሽ ዝተረጋግዐ ተመን شرف وصاء ክህሉ በብኽሊ ተሰሙኑ ግልጽ ዝኾነ ጨረታ ዝካየደን ዝቕጽሉ ኣዋርሕ ዝቕጽልንዩ ክሳብ መወዳእታ በጀት ዓመት ዝጸንሕዩ ሕድሕድ ጨረታ ዝውሰን መጠን شرف وصاء ኣብቲ እዋን ብዝህሉ ድሌት ዘገናዘበ ይኸውን ብቴክኖሎጂ ተሓጊዞም ሕጋው ዘይኮነ ገንዘብ ኣብ ዘመሓላልፉ ውልቀ ሰባትን ትካላት ሓዋላን ስጉምቲ ከም ዝወስድ ማመምሮቱ حبيروم የኢትዮጵያ ብሔራዊ ባንክ የተለያዩ የቴክኖሎጂ ዘዴዎችን በመጠቀም ብሔራዊ ባንክ ኢትዮጵያ ቴክኖሎጂ ተጠቂሞም ምስ አካላት ፋይናንስ ሕግ መኽበርትን ተሓባቢሮም ዕዳጋ شرف وصاء ካብ ስርዓት ባንክ ወጻእ ንዝፍጽሙ ናብ ወጻኢ ዘውጽኡን ብዘይ ሕጋዊ ገንዘብ ዘዘዋውሩን አካላት ቁፅርን ስጉምትን ክወስድ እዩ ብዕዳጋ ዝተመስረተ ስርዓት ተመን شرف وصاይ ካብ ዝትግበር ናብዚ ብሔራዊ ባንክ ኢትዮጵያ ክልተ ግዜ ብጨረታ ንባንክታት شرف وصاይ ምሻጡ ይዝከር ابز حلفو شوعة عامتات بزتوسدو سرحتي ممحياش قطبا بزتفلاليو مخنياتات تحاسيو صنحه قطبا ايثيوبيا عبيد كمزغب مغبارو تغليصوم بهاجر بوقول ممحياش قطبا زترخب عوت دمان استمال ممحياش ماكرو قطبا كطناخر مخالو تحبيرلو سارا سهل سلاسي نزواد دتو صبصاب ابراهيم فسا كافلما غزا هاغراو لوطت حيزو ابز حلف شوعة عامتات قطبا ايثيوبيا اب طنكور مسرت كمبرو يوم ابز تباللهم 5 عمدታት ትኹረት ገይሩና ተሰርሐ ይርከብ በዚ መሰረት ድማ ኣብ ቀዳማይ ምዕራፍ ምምሕያሽ ሃገር በቆል ቁጠባ ዝዕግብ ውጽኢት ምምዝጋቡ ኣብ ሚኒስትር ገንዘብ ኣመኻሪ ፊስካል ፖሊሲ መዝገቡ ኣምሃ ይዛረቡ የመጀመሪያው ምዕራፍ ተግባራዊ በመናረገበት ጊዜ እንደዙ ተጨማሪ እቲ ፈላማይ ምዕራፍ ተግባራዊ ኣብ ዝገበርናሉ እዋን ዋላኳ ብዙሓት ዕንቅፋታት ተነበሩ ኣብ ውሽጢ እዚ ኮይኑ ግና ዕቤት ቁጠባ ክምዝገብ ተኻኢሉ እዩ ናብ ወጻኢ ዝግበር ዕድጊት እውን ብዝተወሰነ መልክዑ ክብል ተገይሩ እዩ ኣብ ዘፈር ፋይናንስ እንትንሪእውን ብዙሓት ለውጥታት ብምምጻእ ንዘፈር ውልቀ ዘቕርቦ ፋይናንስ ከመሓየሽ ምግባር ዝተኻኣለሉ ኩነታት እዩ ዘሎ ኣብ ፈላማይ ምዕራፍ ምምሕያሽ ቁጠባ ዝነበሩ ዕንቅፋታት ንምሕላፍን ببرك عالم تودادارن زمناون قطبان مهناصن كورحي حمله 2016 عام تمرت تحيزو زتمال ممحياش ماكرو قطبا ناب تغبار اتيوم بزي دما زبلص اوصيت كره مجمارو اتوم مخاري غليصوم ማሻሻ አድርገን በዚህ ረገድ የገቢ አፈጣጠሙ ስኬታማ ነው የሚያሰኝ መንገድ ላይ ነው ያለው ممحياش بمقبار ابز ጉዳይ አፈጻጽማ እቶቱ ዕውትዩ ኣብዝብል ኩነታት እዩ ዘሎ ብፍላይ ኣብዛ ዓመት ዝለዓለ እቶቱ ዝረአ ዘሎ ንኣብነት ካብ ታክስ ዝርከብ ኣታዊ ልዕል 76 ሚእታዊ ዓመታዊ ዕቤት ይምዝገብ እዩ ዘሎ ወጻኢና እውን ብውልክዕ ምሽፋን ንኽእለሉ ኩነታት እዩ ዘሎ ብሓፈሻ በዚ መዳይ ጽቡቕ ዓወትዩ ዝምዝገብ ዘሎ ምባሊካል እቲ ዝተገብረ ምምሕያሽ ቁጠባ ክዙን ዕዳ መንግስቲ ካብ ምንካ ሓሊፉ ኣብ ንግዲ ኣታውን ወጻእን ዘሎ ምዝባዕ ንምትዕራይ እውን ግደ ከም ዘለዎ እዩ ተሓቢሩ ይኹን እምበር ዝረአ ዘሎ ናህሪ ናብራ ንምቅላል ምስ ዘፈር ውልቀት ሓቢርካ ምስራሕ ከም ዘድልዩ ምክትል ፕሬዚዳንት ቤት ምኽሪ ንግድን ዘፈር ማሕበራትን ከተማ አዲስ አበባ አይችሉም ከበደ ዝዛረቡ
በአዲስ ቻምበርም እንደገና በአዲስ አበባ ዘርፍ ምክር ቤትም ትኩረት አድርገን እየሰራን ያለነው ኣብ ኣዲስ ቻምበርን ቤት ምኽሪ ዘፈር ኣዲስ አበባን ብትኩረት ኢና ንሰርሕ ዘለና ብፍላይ ናህሪ ናብራ ኣብ ንንከየሉ መዳይ እዚ ዝከኣል ኣፍራያይ ዜጋ እንትነፍሪ እዩ ኣብዚ ሕዚ እዋን ዜጋታት ካብ ልቢ እናሰርሑ እዮም ዝርከቡ ንሕና ድማ ነዚ ክነበረታትዑ ይግባእ እዚ ድማ ዓቕሚ ፋይናንስ ስለ ዝደሊ ካብ ባንክ ዝርከብ ልቓሕ ነመቻቹ ኣለና ኢና መንግስቲ ብዝተኻኣለ መጠን መሬት እናሃበዩ ዝርከብ ባንክታት ውልቀ ድማ ምስ መንግስቲ ተሓጋጊዘን እንተዝሰርሓ ዝበለፀ ዕድል ሓቢሩ ይመጽእ ኢለ ይሓስብ ኣብ ዝሓለፉ 7 ናይ ለውጢ ዓመታት ብዝተወገነ ምምሕያሽ ቁጠባ ኣብ ውሽጢ ዝተፈላለዩ ፈተናታት ኮይኑ ብዙሓት ዓወታት ምምዝጋቡ ቀዳማይ ሚኒስትር አብይ አሕመድ ኣብ ቀረባ እዋን ገሊጾም ነይሮም ኣብዚ ዓመት እውን ዕቤት 8.4 ሚእታዊ ንምምዝጋብ እናተሰርሐ ምዃኑ እቶም ቀዳማይ ሚኒስትር ኣመላኺቶም እዮም ኢትዮጵያ 8.4% ለማደግ አቅዳ ይህን ለመተግበር ከፍተኛ ጥረት እያደረገች ትገኛለች ኢትዮጵያ 8.4 ሚእታዊ ንምዕባይ ተሊማ እዚ ተግባራዊ ንምግባር ዝለዓለ ጻዕሪ እናገበረት ትርከብ ኣብ ዝሓለፉ 8 ኣዋርሕ ዝነበረ ኣፈጻጽማ ትልሚ ከም ዘመላኽቶ ኣብ ዝቕጽሉ 4 ኣዋርሕ እዚ ተግባር ኣጠናኺርና ክንደግሞ እንተኽኢልና ኣብዚ ዓመት ካብቲ ዝተለምናዮ ልዕሊ 8.4 ሚእታዊ ክነዕውት ከም እንኽእል ትጽቢት ይግበር ኣብ ታሪኽ ኢትዮጵያ ተራእዮም ዘይፈልጡ ውጽኢታት ተመዝጊቦም እዮም ኣብ ዝሓለፉ 7 ዓመታት ኢትዮጵያ በብዓመቱ ብማእኸላይ 7.2 ሚእታዊ ዕቤት ቁጠባ ኣመዝጊባ እያ ኣብ ዘስካሕክሕ ጸገምን ምንግልታዕን ዝነበሩ ኢትዮጵያውያን ተዓቂቦምሎም ካብ ዝጸንሑ ሃገራት ናብ ዓዶም ክምለሱ ናይ ምግባር ጽዑቕ ስራሕ ለውጢ ብዝመርሐ መንግስቲ ፍሉይ ጠመተ ካብ ዝወሃቦም ዕማማት ሓደ እዩ ቀዳማይ ሚኒስትር አብይ አሕመድ ንስራሕ ኣብ ዝኸዱለን ሃገራት ዜጋታት ምስ ማዕሎም ተማሊኦም ብምምጻእ መንግስቲ ኩነታት ዜጋታት ቀንዲ ዋኒኑ ምዃኑ ኣመላኺቶም እዮም ንጸብጻብ ሃብታሙ ተኽለስላሰ መርሃ ሰላም መረሳ ብዝኾነ ረቋሒ ዶብ ሰጊሮም ዝርከቡ ኢትዮጵያውያን ሓሰያን ምንግልታዕን ከይዓልቦም ይበጽሖም እንተልዩ እውን ናብ መረበቶም ክምለሱ ድሕሪ እዋን ለውጢ ጻዕሪ ዝተገበሩ ዛዕባ እዩ ፖሊሲ ርክብ ጉዳያት ወጻኢ ኩርናዕ ካብ ዝገበሮም ዓንኬላት ሓደ ዲፕሎማሲ ጠመተ ዜጋታት ኮይኑ እንዳሃለወ ቅድሚ ሕዚ ዛዕባ ዜጋታት ከምዘይ ዛዕብኡ ሓሰያ ዜጋታት ርኡ ከምዘይ ረኣየ ሰሚዑ ከምዘይ ሰምዐ ዝጣልዕሎ ከያይዳ ጋሊሁ ኣብ ዝኾነ ኩነታት ኣበየኑም ክፋል ዓለም ይሃሉ ክብርን ሰብኣውነትን ዜጋታት ዘቐደመ ዲፕሎማሲ ብግቡእ ኣርኢና እዩ ኣብ ጽባሕ ለውጢ ቀዳማይ ሚኒስትር አብይ ናይ ስራሕ ዑደት ኣብ ዘሳለጡሎም ሃገራት ማእኸላይ ምብራቅ ንኣማውቲ ኣብ ስቅያት ዝጸንሑ ዜጋታት በዓሎም ብዝጓዓዙሎም ነፈርቲ ከይተረፈ ናብ ዓዲ ውሽጢ ተማሊኦም ክሳዕ ምምጻእ ዝበጽሐ ጻዕሪ ዲፕሎማሲ ዜጋ ተኮር ኣሳሊጦም እዮም እዚ ተግባር ንሓደ ግዜ ጥራሕ ዝተሳለጠ እንተይኾነ ደጋጊምኻ ብምስላጥ ዲፕሎማሲ መንግስቲ ለውጢ ክብሪ ዜጋ ዘቐደመ ምዃኑ ኣረጋጊጾም እዮም ነዚ ስዒቡ ኸይዲ ህይወት ዝተማዕራረየት ክትኾን ንምግባር ብሕጋዊ ይኹን ዘይሕጋዊ መንገዲ ካብ ሃገር ወፂኦም ኣብ ማእኸላይ ምብራቅ ኣብ ቤት ማእሰርቲ ዘለዎ ከይተረፈ ናብ ዓዶም ክምለሱ ብሄራዊ ግብረ ኃይል ብምጥያሽ እውን ብዝተዓመ ስራሕ ካብ ስዑድ ዓረብያ ካብ 100,000 ዜጋታት ንላዕሊ ኣብ ዝተፈላለየ ክሊ ግዜ ምምላስ ተኻኢሉ እዩ መንግስት ኣደውና ሒዙ ተዘይሕግዘና ነዚ ኣይምበቃዕናን በጣም ደስ ብሎናል ብጣዕሚ ተሐጉስና ኣብዚ ብምብጻሕና ጥራሕ ዝተሰምዐና ተሐጓስ ኣሎ ካብቲ ጦርነትን ሓወፂና ነዚ ብምብቃዕና እግዚአብሔር ይመስገን ናብ ደቡብ አፍሪካ ንምቕናዕ ኣብ ዝሳለጥ ጉዕዞ ካብ ኬንያ ክሳዕ ዚምባብዌ ዝተዘርግሐ ዘይሕጋዊ መስመር ጉዕዞ ታንዛንያ ኣብ ዝኣመሰለ ሃገራት ልዑል ስቃይን ማእሰርትን ተሳጢሖም ዝጸንሑ ዜጋታት ናብ ዓዲ ንምምላስ ዝተኻኣለሉ ግዜ እውን ነበረ ወሃቢ ቃል ሚኒስተር ጉዳያት ወጻኢ ዕላው ከም ዝገበሮ ኣብ ውሽጢ ሓደ ዓመት ካብ ስዑድ ዓረብያ ጥራሕ ልዕሊ 125,000 ኣብ ጸገም ወዲቖም ዝጸንሑ ዜጋታት ብዝተሰርሐ ዕውት ዲፕሎማሲያዊ ዕማም ናብ መበቀሎም ምምላስ ዝተኻኣለሉ እውን እዩ ካብ ስዑድ ብዝሰገረ ኣብ ሊባኖስ ብኣጸጋሚ ኩነታት ዝተሓጽሩ ብኣማይት ዝቁጸሩ ዜጋታት ምምላስ ተኻኢሉ እዩ ኣብ ቀረባ እዋን ኣብ ማይናማር ተዓጊቶም ጸኒሖም ናብ ታይላንድ ዝተሳገሩ ብኣማይት ዝቁጸሩ ኢትዮጵያውያን ካብ ዝጸንሑሉ ኣጸጋሚ ኩነታት ብምንጋፍ ናብ ሃገር ናይ ምምላስ ስራሕ ተጀሚሩ እዩ ኣብ ሃገራት ወጻኢ ብጸገም ዝነብሩ ዜጋታት ብምውሓስ መሰሎም ኣብ ምሕላው ጠመተ ብምግባር ብዝተሰርሐ ስራሕ ብፍላይ ኣብ ሃገራት ዓረብ ብዘይሕጋዊ መንገዲ ኣትዮም ሰነድ እውን ዘይብሎም ዜጋታት ምሰብ መዚ ብምልዛብን ዓለም ለኸ ትካል ተመዛበልቲ ብምምየያጥ ናብ ሃገሮም ናይ ምምላስ ስራሕ ጥራሕ ተዘይኾነ ስራሕ ምትካል እግሪ እንዳተሰርሐ እውን ይርከብ ለውጢ መንግስቲ ባይታ ምስ ሓዘ ዲፕሎማሲ ዜጋ ተኮር ብዓቐን ክንደየናይ ጠመተ ዝተገብረሉ ምዃኑ ኣብ ኢቲቪ 57 ቀሪቦም መብርህ ዝሃቡ ዳይሬክተር ግልጋሎት ዲያስፖራ
ኤርትራ ኣምባሳደር ፍጹም አረጋ ኣብ ዝሓለፉ 7 ዓመታት ካብ ዝተፈላለዩ ክፋላት ዓለም ኣብ ጸገም ወዲቆም ዝጸንሑ ዜጋታት ናብ ዓዶም ምምላስ ከም ዝተኻኣለ ገሊጾም ባለፉት 7 ዓመታት ማለት ይቻላል ከግማሽ ሚሊዮን የማያንሱ ዜጎች ኣብ ዝሓለፉ 7 ዓመታት ካብ ፍርቂ ሚሊዮን ዘይንሱ ዜጋታት ናብ ዓዶም ክምለሱ ዝተገበረሉ ኩነታት ኣሎ በዝሖም ኣብ ኣዕሪ ጸጋሚ ኩነታት ዝወደቁ እዮም ነይሮም ብተመሳሳሊ ዝኣመሰለ ጸገም ንምቅራፍ መንግስታት ክልቲኡ ዘተ ብምስላጥ ሕጋዊ ኮይኖም ዝቕጽልሉ ኩነታት ኣመቻችና ኢና ብኻልእ ወገን ቀጻልነት ዘለዎ ስደት ከይህሉ ክልቲኡ ስምምዕ ብምስላጥ ብሕጋዊ ኣገባብ ጥራሕ ዝኸዱሉን ኣብ ጻንሒት ስርሖም ዝገጥሞም ብድሀ ቀረባ ናይ ምክታልን ግደ ኤምባሲታትና ወሲደን ሰናይ ስራሕቲ መሰረት ሒዞም እዮም ማድ ዜናና እንዳቀጸለዩ ዜና ዕዳጋ ኣብ ዝሓለፉ 8 ኣዋርሕ ካብ ዓውዲ ሆርቲካልቸር 366 ሚልዮን ዶላር ከም ዝረኸበ ሚኒስትር ሕርሻ ዶክተር ግርማ ኣመንቴ ገሊጾም ሆርቲካልቸር ንዘላቂ ሃገራዊ ሽቶ ብዝብል መሪ ሓሳብ ዓለም ለኸ ኤግዚቢሽን ሆርቲካልቸር ኣብ ኣዳራሽ ሚሊኒየም ተሳሊጡ እቶም ሚኒስትር ከም ሃገር ኣብቲ ዓውዲ ገዚፍ ዓቕሚ ከም ዘሎ ተዛሪቦም እዚ ዓቕሚ ኣብ ረብሓ ንምውዓል መንግስቲ ፍሉይ ቆላሕታ ብምሃብ ይሰርሕ ከም ዘሎ እውን ገሊጾም መንግስቲ ዓውዲ ሆርቲካልቸር ምስ ዘንቀሳቀሱ ኣካላት ጽኑዕ ዝምድና ስራሕ ከም ዘለዎ ብምግላጽ ኣብ ቀጻሊ ዝተፈላለዩ ደገፋት ብምግባር ኣብቲ ዓውዲ ካብዚን ላዕሊ ከም ዝስራሕ ኣረጋጊጾም ኣሞዳታ ዜና ወጻኢ ካብ ሚያንማር ብዝበጽሐ ምንቅጥቃጥ መሬት ቁጥሪ ሞት ልዕሊ 2700 ምብጽሑ ተገሊጹ ኣብ ሚያንማር ብሬክተር ስኬል 7.7 ብዝተመዝገበ ምንቅጥቃጥ መሬት ቁጥሪ ሞት ልዕሊ 2700 ምብጽሑ ተገሊጹ ህይወት ብርክት ዝበሉ ሰባት ዝቐጠፈት ሓደጋ ልዕሊ 3900 ሰባት እንትቆስሉ 277 ድማ ሓለዋቶም ኣይተፈለጠን ተባሂሉ ማእኸልቲ ምንቅጥቃጥ መሬት መበል ካልኣይ ዓብይ ከተማ ሚያንማር ኣብ ዝኾነ ማንደሌ እኳ እንተኾነት ካብኣ ብ600 ማይል ርሕቐት እትርከብ ታይላንዳዊት ከተማ ባንኮክ ሓዊሱ ልዑል ምንቅጥቃጥ ምትእንጋዳ ኤቢሲ ኒውስ ጸብጺቡላ በዚ ድማ ባንኮክ ቻቱቻክ ተባሂሉ ኣብ ዝጽዋዕ ከባቢ ህንጻ ፈሪሱ ብውሕዱ 13 ሰባት ምሟቶም በዓል መዚ ባንኮክ ሜትሮ ኣፍሊጡ ኣብ ክልቲኦም ሃገራት ኣብ ዝፈረሱ ህንጻታት ውሽጢ ስራሕቲ ህይወት ኣድሕን ዝቐጸለ ኮይኑ ቁጥሪ ሞቲ ልዕሊ እዚ ክዛይድ ከም ዝኽእል ተጽቢት ተገይሩሉ ኣሎ ክቡራት ተኸታተልቲ ዜናዊ መሰናዶታትና ቀድሚ ምዝዛምና ቀንዲ ነጥብታትና ክነዘኻኽረኩም ባይቶ ወከልቲ ህዝቢ መንግስቲ ፌደራል ኣብ ልዕሊ ክልላት ኢዱ ዘእትወሉ ስርዓት ንምድንጋግ ዝወፀ መመሓየሺ ኣዋጅ ኣጽዲቑ ብሔራዊ ባንኪ ኢትዮጵያ በክልተ ሰሙን ጨረታ ሸርፍ ወጻኢ ምክያድ ከም ዝጅምር ተገሊጹ ኣብ ሚያንማር ብዝበጽሐ ራዕዲ መሬት ቁጥሪ ሞቲ ልዕሊ 2700 ምብጽሑ ተገሊጹ ክቡራት ተኸታተልቲ ነዝዕለት ናባኹም ዝሓረናዮ ማዕድ ዜና ኢቲቪ ትግርኛ እዚ ክትከታተልዎ ጽናሕኩም መስል ነይሩ ስለምትከታልኩም ነመስግን ጌታቸው ኣለው ምስ መላእ ሰሙያ ስቱድዮ ሓቢረኩም ነይራ በብዘለኹሞ ምስ ዝተረፉ ድልዋትና ሰናይ ግዜ ንክኾነልኩም ትምኒትና እዩ